ዳግማይ ሰላምታና ይብጻሕኩም ክቡራት ተኸታተልቲ። 6:30 ኮይኑ ኣሎ። ኣሮን ኣንዳይ ምስ ቴክኒሻን ሚልዮን ሰሎሞን ምሉእ ዜና ናባኻትኩም ከነብሎ ኢና። ኣብ ዝተፈላለያ ሃገራት ዝነብሩ ዜጋታት መብጽዖኦም ንትግባረ ሕድሪ ሰማእታት ዳግም ኣረጋጊጾም። ኣብ ንኡስ ዞባታት ፎርቶ ሳዋን ባረንቱን ንጽጉማት ወገናት ገንዘባውን ዓይነታውን ሓገዝ ተበርኪቱ። ቁጠባ ጀርመን ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብ6.5 ሚእታዊት ከንቆልቁል ምዃኑ ወግዓውያን ጸብጻባት ገሊጾም። ቻይና ናይ መወዳእታ ኣካል ናይቲ ትሃንጾ ዘላ ባይዱ ዝተሰምየ መርበብ ሳትላይት ብዓወት ናብ ዙርያ ምድሪ ወንጭፋ። ዝርዝሩ። ኣብ ኣዲስ ኣበባ ኢትዮጵያ፣ ዝተፈላለያ ከተማታት ኢጣልያ፣ ኣውስትራልያን ኒውዚላንድን ከምኡውን ፈረንሳን ሪፓብሊክ ደቡብ ኣፍሪቃን ዝነብሩ ዜጋታት ኣብ ዘካየድዎ መደባት ዝኽሪ 20 ሰነ መብጽዖኦም ንትግባረ ሕድሪ ሰማእታት ዳግም ኣረጋጊጾም። እቲ ብ19ን 20ን ሰነ ዝተኻየደ ምውላዕ ሽምዓን ምንባር ዕምበባን ምግራብ ስነ ጥበባዊ መሰናድኦታት ከምኡውን ናይ እግሪ ጉዕዞ ዘጠቓልል መደባት ንትርጉም ዝኽሪ 20 ሰነን ንዜጋታት እተሰክሞ ሓላፍነትን ዘንጸባርቕ ምንባሩ ከካብ ቦትኡ ዝበጽሓና ሓበሬታ የነጽር። እቶም ለበዳ ኮሮና ቫይረስ ንምክልኻል በብሃገሩ ንዝወጸ ቅጥዕታት ብምምላእ ብሓባር ኮይኖም ሰማእታቶም ዝዘከሩ ሃገራውያን መሳርዖም ብምድልዳል ሃገራዊ መደባት ንምዕዋት ብሓፈሻ ማዕከን ሕድሪ ሰማእታት ንምስሳን ድማ ብፍላይ ከም ወትሩ ድሉዋት ምዃኖም ገሊጾም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኣውስትራልያን ኒውዚላንድን ማዕከን ሕድሪ ሰማእታት ንምስሳን ብዝኣተውዎ መብጽዓ ተቐማጦ መልበርን 4840 ዶላር፣ ሱኪ ደጀን ሰውራና ዝተሰምየ ጉጅለ ዋትስኣፕ 4450 ዶላር፣ ተቐማጦ ከተማ ኣደላይድ 6240 ዶላር፣ ተቐማጦ ከተማ ብሪዝበን ድማ 1325 ዶላር ከወፍዩ ከለዉ፣ ሓላፍነት ምንባይ ኣርባዕተ ስድራ ስዉኣት ን2 ዓመት ወሲዶም። ብተመሳሳሊ፣ ኣባላት ህግደፍ ኣብ ከተማ ሲድኒ ሓላፍነት ምእላይ ክልተ ስድራ ስዉኣት ን2 ዓመት ክወስዱ ከለዉ፣ ኣብ ሃገረ ኒውዚላንድ ዝቕመጡ 6000 ዶላር ከም ዘበርከቱ ካብ ቤት ጽሕፈት ጠቕላሊ ቆንስል ኣብ ኣውስትራልያ ዝበጽሓና ሓበሬታ ኣነጺሮም። ብኻልእ ወገን፣ ኣብ ኢትዮጵያ ዝነብሩ ኤርትራውያን ህዝብን መንግስትን ኤርትራ ለበዳ ኮሮና ንምክልኻል ንዘካይድዎ ዘለዉ ጻዕሪ ንምድጋፍ፣ ከም መቐጸልታ ናይቲ ኣብ ክልተ እብረ ዘወፈይዎ ልዕሊ 1.5 ሚልዮን ብርን 6627 ዶላር ኣሜሪካን፣ ሳልሳይ እብረ 267,000 ብር ከም ዘበርከቱ ካብ ኤምባሲ ኤርትራ ኣብ ኣዲስ ኣበባ ዝበጽሓና ሓበሬታ ኣፍሊጡ። ኣብ ዞባ ጋሽ ባርካ መምርሒታት ምክልኻል ለበዳ ኮሮና ቫይረስ ኣኽቢሮም ኣብ ገዝኦም ኮፍ ንዝበሉ ብዕለታዊ ሽቕለት ዝናበሩ ጽጉማት ስድራ ቤታት ንምሕጋዝ ብዝውሰዱ ዘለዉ ተበግሶታት ኣብ ንኡስ ዞባታት ፎርቶ ሳዋን ባረንቱን ገንዘባውን ዓይነታውን ሓገዝ ከም እተበርከተ ወኪላት ኤረና ሓቢሮም። በዚ መሰረት፣ ሃገራዊ ማሕበር ስንኩላን ኲናት ኤርትራ ኣብ ንኡስ ዞባ ፎርቶ ሳዋ ን24 ጽጉማት ኣባላቱ 24 ኩንታል እኽሊ፣ 240 ኪሎ ሽኮርን 4800 ናቕፋን ክዕደል እንከሎ፣ ሓደ ነባሪ ድማ ንጽጉማት ስድራ ቤታት ናይ ዕለታዊ ሃለኽቲ ደገፍ ገይሩ። ብዘይካዚ፣ ኣባላት ክፍለ ሰራዊት 57 ብርጌድ 10 ብዝወሰድዎ ተመሳሳሊ ተበግሶ ዘዋጽኦ 29 ኩንታል ሓርጭ ፊኖን መሸላን፣ 4.5 ኩንታል ዓደስ፣ 4.5 ኩንታል ሽኮር፣ 144 ሊትሮ ዘይቲ፣ 135 ኪሎ ቀረፍን ኣስታት 11,000 ናቕፋን ኣብ ከተማ ባረንቱ ንዝርከባ 180 ጽጉማት ስድራ ቤታት ክመቓራሕ እንከሎ፣ ኣብ ንኡስ ዞባ ሻምብቆ ድማ ን75 ጽጉማት ስድራ ቤታት 1,000 ናቕፋ ተዋሂቦም። ብኻልእ ወገን፣ ተቐማጣይ ባረንቱ ቀሺ ተስፋይ ኣስመላሽ ኣብታ ከተማ ኣብ ዝርከብ ቤቱ ንዝነብሩ ክልተ ተኻረይቲ ነናይ 2 ወርሒ፣ ተጋዳላይ ኤልያስ ሃብቲለን በዓልቲ ቤቱ ተጋደሊት ኣምለሰት ሰመረን ኣብ ከተማ ተሰነይ ኣብ ዝርከብ መንበሪ ቤቶም ንዝነብሩ ኣርባዕተ ተኻረይቲ ነናይ 2 ወርሒ፣ ከምኡውን ተቐማጦ ኣስመራ ኣቶ ተኽለ ኣስፍሃን በዓልቲ ቤቱ ወይዘሮ ተኸኣ መርእድን ኣብ ተሰነይ ኣብ ዝርከብ ቤቶም ንዝተኻረየት ስድራ ናይ 2 ወርሒ ክራይ ሓዲጎምሎም። ኣብ ሽወደን ዝቕመጥ ኣቶ ምራጭ ድንግል ድማ ኣብ ባረንቱ ንዝርከብ ክልተ ትካላቱ ንዝተኻረዩ ነናይ 1 ወርሒ ሕድገት ክራይ ከም ዝገበረ ካብቲ ቦታ ዝበጽሓና ሓበሬታ የነጽር። ኣብ ንኡስ ዞባ ፎሮ ባህርያውን ሰብኣውን ጸጋታት ብምምዝማዝ ማሕበረ ቁጠባዊ ህይወት ነበርቲ ንምምሕያሽ ዝሰላሰል ዘሎ ልምዓታዊ መደባት ብጽቡቕ ይግስግስ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ገሊጹ። ንኤሪና ኣብ ዝሃቦ ሓበሬታ፣ ኣቶ ዑስማን ነቲ ንኡስ ዞባ ሰንጢቖም ዝሓልፉ ዓበይቲ ሩባታት ኣብ ረብሓ ህዝቢ ንምውዓል ዘድሊ ትሕተ ቅርጺ ይዋደድ ከም ዘሎ ብምጥቃስ፣ ሓረስቶት ምስቲ ከባቢ ዝሳነ ኣሕምልትን ፍረታትን ብምልማዕ፣ ድሮ ምህርቶም ኣብ ምምላእ ጠለባት ዕዳጋታት ፎሮን ባጽዕን ኣበርክቶ ይገብር ከም ዘሎ ኣብሪሆም። ነቲ ዝወጸ መደባት ሕርሻዊ ልምዓት ንምዕዋት፣ 260 ሜትሮ ንውሓትን 1 ሜትሮ ብራኸን ዘለዎ መእለዪ ውሕጅ ተሰሪሑ ንኣገልግሎት ቅሩብ ኮይኑ ከም ዘሎ ብምሕባር ድማ፣ ክሳብ 20 ሄክታር ክለምዕ ትጽቢት ከም ዝግበረሉ ኣፍሊጡ። ኣቶ ዑስማን ዓረፋ ንኣገልግሎት ትምህርቲ ብዝምልከት ኣብ ዝሃቦ ሓበሬታ፣ ብምትሕብባር ሚኒስትሪ ትምህርቲ፣ ሓይልታት ምክልኻልን ኮሙን ኣብ ዑመር ቃብሬ፣ ደናሎን ኡምለን ዝነበረ መምሃሪ ዳሳት ንምትካእ ዝተሃንጸ ኣብያተ ትምህርቲ፣ መንበሪ መምሃራንን ምንጪ ጽሩይ ስተ ማይን ዘውሓሳ ብምዃነን፣ እቲ ዝነበረ ጸገም ከም እተፈትሐን ንምጥርናፍ ህዝቢ ዝምስገን ኣስተዋጽኦ ከም ዘለዎን ኣብሪሆም። ጸገም ስተ ማይ ናይቲ ኣብ መስመር ሮብሮብያ ደምሒና ዝነብር ህዝቢ ንምፍታሕ ጻዕሪ ይካየድ ከም ዘሎ ብምጥቃስ ድማ፣ ኣብ ዑመር ቃብሬ፣ ኡምለን ደናሎን ዝተሰርሐ ትሕተ ባይታዊ ባስካታትን ራህያታትን ኣካል ናይቲ ዕማም ከም ዝኾነ ገሊጾም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ለበዳ ኮሮና ቫይረስን ሳዕቤናቱን ድሕሪ ካልኣይ ውግእ ዓለም ዝኸፍአ ቁጠባዊ ውድቀት ኣኸቲሉ ኣብ ዘሎ እዋን፣ ቁጠባ ጀርመን ኣብዚ ዓመት እዚ ብ6.5 ሚእታዊት ከንቆልቁል ምዃኑ ወግዓውያን ጸብጻባት እታ ሃገር ብ23 ሰነ ሓቢሮም። እቲ ለበዳ መሊሱ ምስ ዝገድድ፣ እቲ ቁጠባዊ ውድቀት ከም ዝብእስ እዮም እቶም ስታቲስቲካውያን ትንቢታት ዝጠቕሱ። እዚ ቁጠባዊ ውድቀት ጀርመን ከም ፈደራላዊት ሪፓብሊክ ካብ እትቐውም ንደሓር እቲ ዝኸፍአ ምዃኑ እዩ ዝግለጽ። ክኢላታት ቁጠባ ጀርመን፣ እቲ ወሪዱ ዘሎ ቁጠባዊ ሃስያ ክሓዊ እንተወሓደ 2 ዓመት ክወስድ ከም ዝኽእል እዮም ዝእምቱ ዘለዉ። መንግስቲ ጀርመን እቲ ቁጠባዊ ውድቀት ንምምሕያሽ ብዝብል ዕላማ ኣጽኒዕዎ ንዝጸንሐ እገዳታት ብገጻት ከፋፊሉ የፋኹሶ እኳ እንተሎ፣ መጠን ለበዳ ብምንሃሩ ነቲ እገዳታት ዳግማይ ከጽንዖ ከም ዝኽእል እዩ ዘጠንቅቕ ዘሎ። ኣብ ጀርመን ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 500 ሓድሽ መልከፍቲ ደሚርካ፣ ጠቕላላ ቁጽሪ ዝተለኽፉ ልዕሊ 192,000 በጺሑ ኣሎ። ሓያሎ ሃገራት ኤውሮጳ ገጢምወን ንዘሎ ቁጠባዊ ውድቀት ንምሕዋይ፣ እገዳታት ናይ ምፍዃስን ዶባተን ናይ ምኽፋትን ስጉምቲ ይወስዳ ከም ዘለዋ ይፍለጥ። ቻይና ናይ መወዳእታ ክፋል ናይቲ ንዓመታት ክትሃንጾ ዝጸንሐት ባይዱ ዝተሰምየ መርበብ ሳትላይት ብ23 ሰነ ብዓወት ናብ ዙርያ ምድሪ ወንጭፋ። እዚ ቻይና ትሃንጾ ዘላ መርበብ ነቲ ኣብ ዓለም ብሰፊሑ ዘገልግል ዋንነት ኣሜሪካ ዝኾነን ብሓይሊ ኣየር ኣሜሪካ ዝመሓደርን GPS ተባሂሉ ዝጽዋዕ መርበብ ዝዳረግ ምዃኑ ክኢላታት እቲ ዓውዲ ይሕብሩ። እቲ መስርሕ ኣብ 1990ታት ዝተጀመረ ክኸውን እንከሎ፣ ኣብ 2012 ብባይዱ 2 ዝፍለጣ ሳትላይታት ኣብ ዙርያ ምድሪ ኣብ ዘስፈረትሉ፣ ቻይና ንመላእ ዞባ ኤስያን ፓሲፊክን ዝሽፍን መርበብ ከም ዝተኸለት ይፍለጥ። ካብ 2015 ድማ ንመላእ ዓለም ዝሽፍን መርበብ ንምትካል ባይዱ 3 ዝተባህለ ሳትላይት ናብ ዙርያ ምድሪ ክትልእኽ ምጽንሓ ኣይርሳዕን። ኣብዚ እዋን እዚ ቻይና ንቴክኖሎጂ መርበብ ባይዱ ናብ 120 ሃገራት ብምሻጥ፣ ኣብ ከም ምሕደራ ትራፊክን ካልእ ልዑል ማሕበረ ቁጠባዊ ኣገዳስነት ዘለዎ ጽላታትን ውዒሉ ከም ዘሎ ይግለጽ። ምምዕባል ናይዚ መርበብ ቻይና ኣብ ጠፈራዊ ምርምር ኣጥርያቶ ንዘላ ዓቕሚ ዘጉልሕ ምዃኑ ዝሕብሩ ጸብጻባት፣ ኣብ ዘቤታዊ ቴክኖሎጂካውን ማሕበረ ቁጠባውን ምዕባለኣ እውን ልዑል እጃም ከም ዝህልዎ የረድኡ። ዜና ንምዝዛም ኣርእስታቱ። ኣብ ዝተፈላለያ ሃገራት ዝነብሩ ዜጋታት መብጽዕኦም ንትግባር ሕድሪ ሰማእታት ዳግም ኣረጋጊጾም። ኣብ ንኡስ ዞባታት ፎርቶ ሳዋን ባረንቱን ንጽጉማት ወገናት ገንዘባውን ዓይነታውን ሓገዝ ተበርኪቱ። ቁጠባ ጀርመን ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብ6.5 ሚእታዊት ከንቆልቁል ምዃኑ ወግዓውያን ጸብጻባት ገሊጾም። ቻይና ናይ መወዳእታ ኣካል ናይቲ ትሃንጾ ዘላ ባይዱ ዝተሰመየ መርበብ ሳትላይት ብዓወት ናብ ዙርያ ምድሪ ወንጭፋ። ዜና ተፈጺሙ።